ፌስቲቫል ቦሎኛ ኣብ ኤውሮጳ ዝቕመጡ ኤርትራውያን ውዳቤዮምን ጥርናፊዮምን ሓይሎም ኣብ ቃልስን ናጽነት ስታፊዮም ንኸረጋግጹ ልዑል ኣበርክቶ ከም ዝነበሮ ኣምባሳደር ዘመድ ተኽለ ገሊጹ ኣሎ። ንምሉእ ትሕዝቱ ብርሃን ዓንደ መስቀል። ኣብ ኤውሮጳ ዝነብሩ ኤርትራውያን ካብ 1974 ጀሚሮም በብዓመቱ ኣብ ኢጣልያዊት ከተማ ቦሎኛ ዘካይድዎ ዝነበሩ ፌስቲቫል ኣብ ምሕያልን ምቅልጣፍን ቃልስን ናጽነት ልዑል ኣበርክቶ ከም ዝነበሮ ኣምባሳደር ዘመደ ተኽለ ገሊጹ። ንማዕከናት ዜና ኤርትራ ብዝሃቦ መግለጺ ኣምባሳደር ዘመደ ፌስቲቫል ቦሎኛ መቐጸልታ ናይቲ ኣብ 1970 ኣብ ዝተፈላለየ ቦታታት ኤውሮጳ ብውሕዳት ኤርትራውያን ዝተጀመረ ምትእኽኻብ መስመር ህዝባዊ ሓይልታት ኮይኑ ፖለቲካውን ቁጠባውን ኣበርክቶ ንምግባር ዝተበገሰ ምዃኑ ቃልሲ ኤርትራውያን ምስ ዝተፈላለዩ ማሕበራትን ምንቅስቓሳትን ኣብ ምልላይ ድማ ዓብ ተራ ከም ዝነበሮ ኣብሪሁ። ኣብ ዝተፈላለያ ከተማታት ጨናፍር ብምቋም ዝፈለመ ምትእኽኻብ ሓፋሽ ውድባት እናሓየለ ድሕሪ ምኻዱ ኣብ ኤውሮጳ ዝነብሩ ኤርትራውያን ብሓባር ኣብ ቦሎኛ ተኣኻኺቦም ንጥፈታቶም ክግምግሙ ከም ዝጀመሩ ምስ ግዜ ድማ ናብ ንኹሉ ዝጠርንፍ ፌስቲቫል ከም ዝማዕበለ ድማ ኣረዲዩ። ፌስቲቫል ቦሎኛ ውርሻ ቃልሲ ንግደት ዝኽሪ ብዝብል ቴማ ካብ 4 ክሳብ 6 ሓምለ ዝካየድ ዝኽሪ መበል 40 ዓመት ፌስቲቫል ቦሎኛ ዜጋታት ተዘክሮታቶም ንምሕዳስን ንዘለወለዶ ሕድሪ ንምስካምን ዝዓለመ ምዃኑ ዝተቐሰ ኣምባሳደር ዘመደ ተኽለ ክካየድ ዝጸንሐ ሰፊሕ ምድላዋት ኣብ ደረጃ ምጽፋፍ ከም ዝበጽሐ ኣነጺሩ። ኣብቲ ናይ ጽምብል ዕለታት መግለጺ መንግስቲ ኤርትራ፣ ባህላዊ መደባት፣ ሴሚናራት ከምኡውን ሞያዊ መግለጺታትን ኣስተምህሮታትን ብኽኢላታት ክቐርብ ምዃኑ ተፈሊጡሎ።